ክቡራትን ክቡራንን ተኸታተልትና፣ ሕጂ ኣብ ሰዓት እዚ ኣብ ዓዲ ሙሳ ኢና ዘለና። ዓዲ ሙሳ ምናልባት ካብ ኣስመራ ናይ ተረሓቐት ናይ 15 ኪሎ ሜተር እያ። ንሱ እውን ክንድኡ ይትረሓቕን እያ። ኣብኡ ኢና ዘለና። ኣብዚ ሰዓት እዚ ኸዓ ምሳይ ናይ እምብልታ ዝፃወቱ ደቂ እዛ ዓዲ ዝኾኑ ማለት እዩ፣ እምብልታ ክፃወቱልና እዮም ማለት እዩ። እዚ ባህላዊ እምብልታ ኣብዚ እዋን እዚ ዳርጋ ዝጠፍእ ዘሎ መሳርሒ ሙዚቃ ናይ ሃገርና እዩ። ካብቲ ባህላዊ መሳርሒ ንብሎ እዩ። እምብልታ እቲ ቀደም ሓደ ኣብ መርዓ ይኹን ኣብ ናይ ሓጎስ ግዜ ብብዝሒ እነዘውትሮ ዝነበርና መሳርሒ ሙዚቃ እዩ። ምስ ከበሮ፣ ምስ ክራር፣ ምስ ዋጣ ወይ መሰንቆ ንብሎ፣ ምስ ዝተፈላለየ መሳርሒታት ሙዚቃ፣ ባህላዊ ሙዚቃ ብምዃን ከዓ ነቲ ባህላዊ ፀወታ ዘዕምር ዓይነት መሳርሒ እዩ። ኣብዚ እዋን እዚ ምስዚ ዓይነት መሳርሒ ሙዚቃ ዘለዉ ደቂ እዛ ዓዲ ኣዝዮም ውሑዳት እዮም። ዓዲ ሙሳ እውን ሓንቲ ካብተን ብእምብልታ ዝፍለጣ ዓድታት ናይ ዞባ ማእከል እያ። ክንሪኦ ከለና እዚ እምብልታ ዝፃወትዎ ዝነበሩ ሰባት ሎሚ እናኣረጉ ከዱ ኣለዉ። እቲ መንእሰይ ከዓ ብዙሕ ኣይስዕቦን ዘሎ። ግን ከም ባህላዊ መሳርሒ ሙዚቃ መጠን ከነጉልሖን ህዝቢ እውን ክዓቢ ስለ ዘለዎ እዚ መሳርሒ ሙዚቃ ርስትና እውን ስለ ዝኾነ ውርሻና ስለ ዝኾነ እዞም ትርእይዎም ዘለኹም ዓዲምናዮም ኣለና። ንሎሚ ኣብዛ ዝፀናሕናያ ህድሞ እቲ ፀወታ ከርእዩና እዮም ማለት እዩ። ምናልባት ኣስማቶም ድሓር በብሓደ ብዛዕባ እምብልታን ብዛዕባ ተመክሮኦም ምስ እምብልታ ዝተሓሓዝ እውን ከዕልሉና እዮም። ሕጂ ግን ብቐጥታ ናብቲ ዝፃወትዎ ዓይነት ጓይላ ክንኣቱ ኢና። ምክትታልኩም ከዓ ንዕድም። ክቡራትን ክቡራንን ተኸታተልትና፣ እዚ ትሰምዕዎ ዘለኹም እምቡልታ እዩ ዝበሃል። ኣብዚኣ እዞም እምቡልታ ዝፃወቱ ዘለዉ ሰለስተ ሰባት እዮም። ካልእ እውን ምስኦም ከዓ እዞም ካልኦት እውን ይኽእልዎን እዮም። ኣጋጣሚ ግን እተን መፃወቲ ሰለስተ ክሰምራ ስለ ዘለዎን በተን ሰለስተ ኢና ንፃወት ዘለና። ሕጂ ሓደ ካብቶም ቀንዲ ተፃወትቲ ናይዚ እምብልታ ዝኾነ ምናልባት ሽሙ፣ ኩሉ ድሕረ ባይትኡ ምስ ሙዚቃ ተሓሒዙ ከዕለና እዩ። መን ክብል ስምካ? ኦኬ፣ ጎይቶም ዮሴፍ ይበሃል። ኣቶ ጎይቶም፣ እምብልታ ሒዝካ ኣለኻ። ሓደ ካብቶም ተጻወትቲ እምብልታ ናይዚ ዓዲ ድማ ምዃንካ እዩ ዝፍለጥ። እስከ ብዛዕባ ምስ ሙዚቃ እምብልታ ዘለካ ምትሓዝ ንገረና። ሕራይ ጽቡቕ። ንሕና ኣብ ዓዲ ሙሳ ከባቢ 36 እምብልታ ዝሃርሙ ይፈልጥ። ኣብ ሓደ ገዛ እኳ እንዳ ኣቦይ ወረ ተስፋጽዮን ዝበሃል ሰለስቲኦም ዓንደ፣ ዕቑባይ፣ ተስፋይ ይሃርሙ። ኣብ ሓንቲ ገዛ ጥራሕ። ዋና እዚ ገዛ እውን ስጋብ ሕጂ እምብልታ ኣሎ፣ ሃይለ መሓሪ። ክጠቅስ ካብቶም ናይ ቀደም ማለት እየ። ኣነ ግን ድሒረ ኣብ ዝተመርዓኹሉ ግዜ እዚ ዓርከይ ተኸስተ እዩ፣ ዓርኪ ርእሰይ ተኽለማርያም ኣፈወርቂ ዓርከይ እዩ። ኣብ መርዓ ለሚደዮ። መን ኣልሚድኒ? ሃብተማርያም ግደ፣ እምሃ ተስፋዝጊ፣ ሓደራ ተኽለ። ሕጂ ግን እምሃ እኳ ኣሎ ኣሪጉ እዩ፣ እቶም ካልእ ግን ስለ ዝሞቱ። ኣብ ኤክስፖ ኸዓ እዚ ኩሉ ኤክስፖ ምስኦም እየ ዝፃወት ነይረ፣ ያታ ናይ ኣቦታት ገይረ። ሕጂ ግን ብዝኾነ እቲ ንእሽተይ ወለዶ ክመሃር ኣይከኣለን፣ ምኽንያቱ እወ እናተረፈ ይኸይድ። ሕጂ ግን ኣነ ከማዕብሎ ክምህር ድሌተይን ተስፋይን እዩ። ክንደይ ዓመታት ጌርካ ኣለኻ እምብልታ? እምብልታ ካብ ዝሃርም ደኣ ከባቢ 35 ዓመት ይኸውን እዩ። 35 ዓመታት ሃሪምካ ኣለኻ። ወዲ ክንደይ ዓመት ኣለኻ ሕጂ? ሕጂ 67። 67 እሞ መንእሰይ ኮለኻ ኢኻ ጀሚርካ? እወ፣ ንእሽተይ እንዳተሓፀንኩ ከለኹ፣ መጀመርያ ሕማይ ክምርዖ ከለኹ፣ ኣብ እዚ ኮይነ ለሚደያ። ብኸመይ ለሚድካዮ? ልክዕ ይመፁ ከፃውቱና፣ እቶም ዓበይቲ ክምህሩና ደልዩ፣ ኮፍ ኢልና እንዳተሓፀና ብኸምኡ እየ ለሚደያ። እምብልታ እንታይ ጥበብ የድልያ? እምብልታ የድልያ እዩ ጥበብ። ምኽንያቱ ሕጂ እዚ እምብልታ እዚ፣ ዋላ ስዋ ኩዒኻ ተብሎ፣ ክትሰቲ ከኣ ኣለካ። ጽቡቕ እዩ ዝደፍኣካ ምስ መስተ ይኸይድ እዩ። ስለዚ ብምንታይ ይስራሕ? እምብልታ እዚ ካብ ሓጺን እየ ሰሪሐያ ኣነ ሕጂ። ቱቦ ረኺበ ኣብዚ፣ ቃኘው፣ ሕጂ እንታይ ተባሂሉ ዝጽዋዕ? ደንደን። እወ፣ ደንደን። ካብኡ ምስ ረኸብኩ፣ ኣብ ስራሕ ምስ ኣተኹ፣ እዚአን ቱቦ ምስ ረኸብኩ፣ ባዕለይ ኣስሪሐየን። ብኸመይ ተስርሐን እስከ? እንታይ ዓይነት ሓጺን እዩ? እዚኣ ሕጂ ሓጺን እንድዩ፣ ሽማ ደባይ ትበሃል። ቋንቋኦም በበይኑ እዩ። ደባይ ደባይ ይበሃል እዚ። ኣባ። እዚኣ ኸኣ ሻንቂት ወይ የረር ከኣ ንብላ። ሻንቂት ወይ የረር። እዚኣ ሕጂ መራሒት እያ። ሻንቂት ወይ የረር ንብላ። ድምጻ ከመይ? ቀጢን ድዩ ረጒድ እስከ? ድምጻ እዚኣ ጫረ ትበሃል፣ ቀጣን እያ። እዛ ቡኮ እዚኣ፣ ትመርሓካ እያ። ሕጂ ኡፍ ዲኻ ትብላ ዘለኻ ነዚኣ? ኡፍ ኣይኮንኩን፣ ካብ ውሽጢ መዓንጣ ኣይወፅእን እዩ። ጥራይ ስኒ እንተኸይዱ እኳ ኣይትሃርምን እያ። ምኽንያቱ ኣነ ሕጂ ስናነይ ከይዱ ጸጋም ስለ ዝሃርም እምበር ኣብ የማን ሕጂ ክትሃርም ኣይትኽእልን እያ። እንድሕር ስንኻ ጎዲፉ ክትሃርም ኣይትኽእልን ኢኻ እምበልታ። ስኒ ዋና ሓጋዚ። ሓጋዚ። ሕጂ፣ ኣየር ዲኻ ተውፅእ ዘለኻ? ግድን። ግድን ምሽ? እወ። ኡፍ ኢኻ ትብሎ ዘለኻ? እወ፣ ኡፍ እብላ፣ እቲኣ ሃበኒ። እዚኣ ሕጂ ኣብ ግዜ እንታይ እያ ትፅወተላ እዚኣ ሕጂ? እዚኣ ኣብ ኣውርስ ትኣቱ። ኣብ ድኾነ መራሒት እያ ሻንቂት። እዚኣ ኸኣ ድፍን ተባሂላ ኣብ ማእኸልካ እዚኣ ትመጽእ። ድምጻ ኸኣ በይኑ እዩ። ማእኸል እዚኣ ኸኣ ድፍን። እዚኣ ግን ነዃል የብላን። እዚኣ የብላን። ምኽንያቱ፣ ሰሓቢት እያ እዚኣ፣ ንኽልቲኤን ጠርናፊት ኣብ ማእኸል ኣትያ። ወላ ሓንቲ እውን ቅጥን ዝበለ ኣሰር እውን የብላን። የብላን። እሳ እያ ስራሓታ። ኣብኣ ኮላ ካብ ቱቦ ጥራሕ እዚኣ። በቃ ብቱቦ ጥራሕ። ዓቐና ሕጂ ነዊሓ ደላ ዋላ ሓጺራ? በበይነን እያ ዓቐነን። ሻንቂት እዚኣ እናሃለ ደባይ እታ ዝነውሐት። ስለምንታይ ሕጂ እዚኣ ከፋት ጌርናያ? እቲ ድምጺ መዓር እዚኣ እንድሕር ኮይና ክትስሕቦ ኣይትኽእልን እያ። እወ፣ ብኸምኡ ኢና እዚኣ ሕጂ ደባይ ንበይና። ትብል። እዚ ሕጂ ከፋት ኮይኑ ነዚኣ ማዕሪ ኣይከይድን። ብሜትሮታት ንውሓት ኣለዎ እንድዩ? ልክዕ። ዓቐነን ፍሉጥ ድዩ? ኣነ እኳ፣ ብዙሕ ኣብ ሜትሮ ኣይገበርክዎኒ። ስለ ዝፈልጠን ቅድም ግን፣ እታ ዝነውሐት ደባያ ድፍን ሻንቂትካ እታ ዝሓፀረት እያ። ገሊኦም ካብዚ ነዊሕ ይሕዙ ዶ? ዝያዳ ዘንውሑ ኣለዉ ዶ? ኔንተ፣ እዚአን ጥራሕ እየን። ዓቐነን ፍሉጥ እዩ? ፍሉጥ እዩ። ናይ ዝኾነ ባህላዊ እምብልታ እዚአን እየን ተን ዓቐን። ባህላዊ እምብልታ ኩሉ ግዜ ዓቐነን እዚአን እየን ማለት እዩ። እወ። ሰለስተ ጥራሕ ድየን ዘድልያ ዋላ ካልእ ዓይነት እውን ኣለዋ? ራብዓይቲ ከዓ እዚኣ ትደግም እያ። ድፍን ከምዚኣ ኮይና ከዓ በርባዕተ ትሃርም ኢኻ። እዚአን ማዕረ ከዳ በርባዕተ እውን ትሃርም ኢኻ። ምስዚ ሕጂ መሳርሒ ሙዚቃ ካልእ እንታይ ዓይነት ትኸይድ? እምቡልታ እንድዩ እዚ? ጽቡቕ። ካልእ ዋጣ ወይ ክራር ወይ ምስኡ እውን ከበሮ እንታይ እንታይ ይኸይድ እስከ? ብዝያዳ ምስ ዋጣ እዩ ዝኸይድ። ነይሊ በላ በላ ክሓድር እየ ጓይላ ትብል ብላኻ እቲ በዓል ዋጣ። ብኸምዚ ይኸይድ ምስ ዋጣ። ዝያዳ ምስ ዋጣ እዩ። ምስ ዋጣ፣ ምስ ዋጣ። ክራር መሰነይታ ናይዚ ይኮነ። ክራር መሰነይታ ምስዚ ኣይከይድን እዩ። እስከ በይና እስኻ ክትጸዋታ ትኽእል ዶ? በይነን ክኾና ኣይክእላን እየን እኳ። ሰለስተ ሰብ ኢኻ ትኸውን። እወ። ሓደ ሰብ ከበይኑ ፍትና ክእል ዶ? ኖ፣ ድምፀን ኣብ ምፍልላይ ተዘይኮይኑ ክምህረካ፣ በይኑስ ከጻወት ኣይክእልን እዩ። ሰለስተ እዮም ግድን። ሰለስተ እዮም ግድን። ሰለስቲኦም ሕጂ መን እዩ ኣውራ ዝያዳ ዝጻወት? ንየነይቲ ደሓዘ? ንየነይቲ ደሓዘ ኣውራ እዚኣ ሻንቂስ እያ እዚኣ። ተሓጻር። ትመልስ እዚኣ እወ። ተደልያ ትመርሕ፣ ኣብ ኣውርስ ትኣቱ፣ መራሒት እዚኣ ኩሉ ግዜ። ንስኻ ሕጂ ናይ ሻንቂት ዲኻ ኩሉ ግዜ ዋላ? ኣነ ብሰለስቲኤን እየ። ኣብ ኩለን ጸዋታ? ዝያዳ ክምህሩኒ ከለዉ እዛ ማእኸለይቲ እየ ድሕዝ ነይረ። እታ ድፍን? እወ፣ እታ ድፍን። ደሓር ግን ምዕባለ ብዚ ናይ ኤክስፖ ገለ ምስ ኣተና ከዓኒ ሰለስቲኤን ሒዘን ነይረ። ሰለስቲኤን ትሕዘን ነይርካ። ሻንቂት መዓስ መዓስ እያ ተድሊ ማለት እዩ? ሻንቂት ተድልዮ ጉዳይ ቅድም ደርፊ ኢና ነዕል። ዳሰይ ወለል በሊ፣ ወለል በሊ፣ ዳሰይ ወለል ንብሉ ብጣዕሚ ጌርና። ብዓቦ ትለዓል እንዶ ጎበዜ፣ እታ በዓል ማዕዶ ምሰልካ ሽዑ ሻንቂት ትሃርም፣ ሰለስቴና ኮይንና ከዓ እቲ ጓይላ ሽዑ እቲ ደርፊ ጸጥ እብል። ብእምቡልታ ንውድእ። ዋጣ ብዝያዳ ፍሉይ ነይሩ። በዓል ካፍል ወዲ በርሀ ዝበሃሉ ባርዳእ ነይሮም። ብጣዕሚ እዮም ዝጻወቱ። እዛ ዓድና ብፍላይ ናይ ግድን ናይ ጸወታ ካብ ናይ ቀደም እዩ። ዓዲ ሙሳ ብእምብልታ ፍሉጥ እዩ፣ ብዚ ከባቢ። ፍሉጥ፣ ፍሉጥ። ስለምንታይ እዩ? ዋላ ኣብ ኤክስፖ መጀመርያ ክምረቅ ከሎ፣ ኣብ ግዜ ሃይለ ስላሴ እውን ዓዲ ሙሳ እዮም ዝሃርሙ ነይሮም። ሕጂ ኣነ ግን ኣብዚ ናጽነት እየ ብዝያዳ ክሳተፍ ክኢለ። ስለምንታይ እቲ ዓዲ ኣብ እምቡልታ ዝያዳ ኣተኲሩ? ጽቡቕ። ቀደም ከምዚ ዓርከይ ክገልጾ ዝጸንሐ ዓርከይ ተኸስተ፣ ኣብዚ እንዳ ኣቢ ዓጽማይ ዝበሃል ኣብዚ ፊትና ኣሎ። ኣብኡ እዮም ዝላመዱ እምቡልታ። ኣብኡ ኣስትብሉ። ሙሉእ ለይቲ ኣብ ጓይላ ሓድሩ። ኣብ ከምኡ እዮም ለሚዶሞ። ብፍላይ ቅነ መሳቕል፣ ዋ፣ ክሳብ ጸዓት ዘጋ እምቡልታ ህራም ዓዲ ሙሳ እንዳሉ ኣብዚ ይመጹ ነይሮም ክጻወቱ። በዓል ፍስሃ ጭባር። ሞይቶም ኣይትምተኒ። ካበይ እዮም እዚኦም? ካብ ጸዓት ዘጋ ወልፊ ናይ ዓዲ ሙሳ እምቡልታ ሰሚዖም ኣብዚ ክጻወቱ መጹ ነይሮም። ካብ ጸዓት ዘጋ። ካብ ጸዓት ዘጋ። እወ። ስለዚ ጸወታኹም ፍሉይ ድዩ? ፍሉይ። ዋላ ኮበሮ እንዳመን ኣላ፣ ኮበሮ እንዳመን ኣላ እምቡልታ። ከምዚ ዝብለካ ኣብ ሰብኣይ ዝብል ኣቦይ ሃይለ ሰለስተ እምቡልታ ነይረን። እህሉ እኳ ሕጂ ስኢን እየን ደኣ እምበሪ። ዓብያታ ሰበይቲ ስለ ዝተቐበለት እምበር እምቡልታ እውን ኣብዚ ገዛ ሰለስተ ነይሩ። ገብርኤል ፈልፈል ሓወቦይ እውን ሰለስተ ነይሩ እምቡልታ። እዚአን ግን ኣነ ከምዚ ዝብለካ ሕጂ ኣሰሪሐ ምናልባት ዝመጻና ኣይፈልጥን እየ ኣቐሚጠ ብጽቡቕ ሒዘን። እስኻ ኸ ብዓቕምኻ ካልኦት እዮም ምሂሮምኻ ንዓኻ? እወ። እስኻ ኸ ምሂርካ ዶ? ዋ፣ ሕጂ ክፍትን እየ። እንታይ እሞ ሎሚ ተገይሮምለይስ ክፍትን እየ። ሕጂ ካበይ እየ ክፍትን? ከምዚ ወልዱ ወዱ ሒዝዎ ዘሎ ካብ 15 ንድሕሪት እየ ክምህር። ከላምዶም ንቆልዑ፣ ክፍትን እየ። ንኣሽቱ። እወ። ኣብ ደቅኻ ገለ ኸ? ኣብ ደቀይ ዋላ ሓንቲ ናተይ ኣይወሰዱን። ኣይወሰዱን ዶ ዋላ እስኻ ኣይጸዓርካሎምን? እኒአንቲ ኣነ ቆምጠን ድየ ኣብቲ ገዛ። እቱ ከላ ማዳይ ይብሉኻ። እንታይ ኮይኖም? ነዚ እምቡልታ? እንታይ እሞ ሕጂ ከምዚ ትብሎ እንድዩ። ኣነ ግን ሕጂ ከምህር ይደሊ ኣነ። ኩሉ ገዲፈ ክፍትን እየ። ካብዚ ዓዲ ኣኪበ ከምዞም ናይ እዚኣቶም ኣብ ፊተይ ዘለዉ ከላምዶም እየ። ምሸት ምሸት ኣብ ደርኮ ኩሉ ሰዓታት ከውሶም እየ። እምቡልታ መዓስ መዓስ ኢና ንጻወቶ ኣብቲ ባህላዊ ጸወታና? ጽቡቕ። ማለት ኣብ መርዓ ጥራሕ ድዩ ዋላስ ኣብ ካልእ እውን? ኣብ መርዓ ኣሎ። ኣብ መስቀል ብፍላይ መስቀል ዓቢ ኣብ ዮሃንስ እዚ እዩ ዝጽወት። ታቦት ኣብ ምውጻእ ገለ ትጥቀምሉ ዶ? ታቦት ከኣ ልክዕ ዑደት ክወጽእ ከሎ ቤተ ክርስቲያን እምቡልታ ነምርሕ። ጥምቀት፣ ጽባሕ እንድያ ጥምቀት ትመጽእ ዘላ። ብእምቡልታ መሪሕና ኢና ካብ ማይ ዓይኒ ንቤተ ክርስቲያን ነምጽኦ። እቶም ሰብ እምቡልታ ኢኹም ትመርሑ? እቶም ሰብ እምቡልታ። ኣብ ካልእ ኣጋጣሚ ኸ፣ ንኣብነት ቀደም እውን ከምዚ ዓበይቲ ክሞቱ ከለዉ ዋጣ ጌርካ ገለ በሃል እሞ ሽዑ እምብልታ ሕወስ ዶ ነይሩ? ላ፣ ላ፣ እዚ ኣየርከብኩሉን ኣነ። ሕጂ ትብሎ ዘለኻ፣ ኣብዚ ቁሩብ ግዜ እውን ዑቕባጽዮን ካሕሳይ ዝበሃል ሓሞይ ኩሎም ፈልጦ እዮም፣ ብዋጣ ገይሩ ኣቕቢርዎ። እዛ ማይ ክንደይ ዓመት ገብር ዓርከይ ተኸስተ? ያን ከ 2 ዓመት ገብር እየ። 2 ዓመት ገለ ገብር። ሕጂ ኣብቶም ዓበይትታት ብዋጣ ይምራሕ። እምቡልታ ግን ምስኦም ኣይከይድ። ኣቦይ ተኸስተ ዓርኪ ርእስኻ ድዩ? ዓርኪ ርእሰይ እንኮላይ ተኽለማርያም ኣፈወርቂ። ተኽለማርያም እውን ዓርኪ ርእስኻ እዩ። እወ፣ ዓርኩ ኢና። እስኻ ከ ዓሪካሎም ዶ? ከመይ ደኣ? ወይ ጸንሐ ሸናሒት እኮ እያ። ግድን እዩ። መንኩም ይቕድም ተመርዕዩ? ኣነ። ንስኻ ቀዲምካ? እወ። ንስኻ እኮ ትንእስ ትመስል ግን። ክሳይ እንድዩ። ንጽባሕ እዩ ዝብላ፣ ይጽባሕ ኣሎ ዝብላ ኣነ። ክልተ ዋኒ ተሒዘ ተመስገን ኣምላኽ እዩ ዝብል። እሶም ከ በዓል ኣቦይ ተኸስተ ኸ? እወ። ናይ እርጋን ወላዲ ክህልዎም ይኽእል እንድዩ። እምበር እዚ ሕጂ ብ3 ዓመት እየ ዝዓብዮ። ነዚ ኸዓ ብ4 ዓመት ዓብዮ። ዝገርመካ ግን ኣቦይ ተኸስተ ዓቢ መስል። ግሩም ወሪእኻ እንዶ ጭሕሙን ገለ ኢሉ። ኣቦኡ ከምኡ እዩ ነይሩ። ዋላ ኣቦይ ኣፈወርቁን ግሩማት እዮም ነይሮም። ኣነ ደሓን እየ ብቐደመይ ሕጽርጽር ኢለ፣ እሱ እቲ ንእስነት ኣምጺእኒ ዘሎ። እወ፣ ብቐዳማይ እዚ ክንመጸካ ከለና ኸኣ ንእሽተይ ደሎ ተበልናሲ፣ ሓጺር ኣድግስ ወትሩ ዒሉ ኢሉና እቲ ነዊሕ ሰብኣይ። መን እሞ? ፍስሓጽዮን ባህታ ከምኡ ኢሉኩም። እወ፣ ተጫራቓይ እንድዩ። ሓጺር ኣድግስ ወትሩ ዒሉ ኢሉኒ፣ እወ። እወ። እወ፣ ደሓን እየ፣ ቁስን እየ ኸኣ። ንዕኡ ኸ እንታይ ትብሎ እስኻ? ንመን? ንዑ። ረባዕ ገመል እብሎ። ረባዕ ገመል። እወ። ገለ ኸኣ ድብሉ ኣለዉ፣ ነዊሕ ተኾይኑ ኸኣ ገለ ሓጽሮ፣ ገለ ሓጽሮ ኸኣ በሃል እዩ። ጀለው ኸኣ ንብሎ። ሕጽኖትኩም ከመይ ነይሩ ቀደም? ሕጽኖት ከመይ ነይሩ? ንሕጸን ከለና፣ ከምቲ ምሕጻን እቲ ኣብዛ ንእዲ እዚኣ እየ ነይረ። ሓንቲ ንእዲ በቲኣ ነይራ። ክንሕጸን ከለና እሞ ሕጋዊ እዩ። ኣብ ንእዲ ኢኹም ትሕጸኑ? ኣብ ንእዲ። ማእስ እምበር ዝሕልሕል እንዳለ። ዝሕልሕል እንዳለ። እወ። ኣዕሩኽ ከመይ ነይሮም ቀደም? ኣዕሩኽ ክሳብ 2 ቅነ ካብ ገዛ ኣይወጹን እዮም። ኣነ ኣይወጽእን እየ፣ ኣይዛወርን እየ። እንተወጽየ ኣብዚ ማእከል ዓንዲ ኣስሩኒ። ብዘይ ዓርኪ ክወጽእ ኣይክእልን እየ፣ ምስ ዓርኪ ሸይን። ለይቲ ዲኻ ትሸይን? ኣብቲ ማለት ናይ ምሸት ምስይ ምስ በለ? ኣብ ጸሓይ ኣይትወጽእን ኢኻ። መርዓዊ ተኣፋፊ ስለ ዝበሃል፣ ኣብ ጸሓይ ቀትሪ። ድሕሪ ሰዓት 6። ኦኬ፣ ኣብ ኣልቺንኮ ገለ። ኣብ ሰዓት 5፣ ሰዓት 6። ሽዑ ኣሰንዮምኻ ሸንካ ትምለስ። እወ፣ ገዛኻ መልሶ። ብድሕሪኣ ግን ኣይትወጽእን ኢኻ። ከመይ ጌርካ ክትወጽእ? ስለዚ ንስኻ እውን መርዓት ኢኻ ማለት እዩ። ግድን። ክልቴኻ ሓደ ኢኻ። ክልቴኻ ሓደ ኢኻ። ንኽንደይ እዋን ከምኡ ተሓጺንካ? 2 ወርሒ። 2 ወርሒ ምሉእ? እወ። እዞም ኣዕሩኽትኻ ኸ ስርሖም ገዲፎም ድዮም ደሕጽኑኻ? ገዝኦም ገዲፎም ናብርኦም። ከመይ ደኣ? ደሓር ኣዋጺኦም ነስመራ ንኸይድ፣ ነታ መርዓት፣ ኩሕሊ፣ ጽላል፣ ገለ ክትምለስ ኮላ። ሜስ ሽዑ ኣርኪብና ኢና። ሜስ ዓንዳ ማህሌት እዩ ነይሩ። ከምዚ ሕጂ ሜስ ኣይኮነን። ሰቲና ኸኣ ንገዛና ንመጽእ። ነታ መርዓት ከኣ ብሕጊ ትምለስ፣ ጽላላን ገለ መሊኣን ከኣ ገብሩላ እቶም ኣዕሩኽ። ንስኻ ሕጂ ቀዲምካዮም ዲኻ ተመርዒኻ? እወ፣ ቀዲመዮም። ብድሕሪኻ ድሕሪ ክንደይ ዓመት ኣርኪብካ ኣቦይ ተኸስተ ንኣብነት? ዓርከይ ተኸስተ ኸኣ ዳርጋ ኣብ ዓመተይ፣ ኣብ ዓመት፣ ኣብ 2 ዓመት። ቀኒኡ ድዩ? እዋ። ኣቦታትና እንታይ ድዮም ዝገብሩ? ብሓደ እዮም ዝገሹ ነይሮም ሽዑ። ንዓ በል ወዲ እከለ ተመርዒ፣ ንዓ ዝወደይ። ከለኻን ኣቦኻን ኣዴኻን ከለዉ እንድሕር ተመርዒኻ ሃብታም ኢኻ። ዘይቀንእ ኣይወለድ ዓይነት። እወ፣ ከምኡ እዮም ነይሮም ኣቦታትና ኩሉ። እወ። ብኸምዚ መሪዖምና። እስከ ኣቦይ ተኸስተኸ፣ ደሓን ኮፍ ኢልካ ዶ ሓተካ ደሓን? ማዕረ ኢኻ ዘይከውን። እወ፣ ዋእ፣ ምስ ኣይትራኸቡን ኢኹም ከኣ፣ ከመይ ጌርኩም ደኣ ክልቴኹም ዓሪግኩም? እወ፣ ሕጂ እዚ እንታይ ማለተይ እሲ፣ ብቁመትካ ኣይትራኸቡን ኢኹም። ኖ፣ ኖ፣ እዚ ቁመት ድየገድስ፣ ቁም ነገር እዩ ዘገድሰካ። ጎይቶም በሊሕ እዩ። ምሁር እዩ። ትምህርቲ ኣለዎ። ብቑዕ። ግን ትምህርቲ ጥራይ ዘይኮነ ዝጠቅም፣ በሊሕ እውን ንዝኾነ ተዓጻጽፈሉ እዩ። ሕጂ ኣብቲ ግዜ እቲ ብዕድመ ከምዚ ክገልጾ ዝጸንሐ ናይ 3 ዓመት እዩ። ናይ 2 ዓመት፣ 3 ዓመት መርሓና እዩ። ግን ኣተዓባብያ ኣለና። ፍቕሪ ናይ ወለድና ኸኣ ጸኒሕና እዩ። ወለድና፣ ኣዕሩኽ እዮም ነይሮም። እዚ ተኽለማርያም ኣፈወርቂ ዝብለካ ዘሎ፣ ኣቦይ ዮሴፍ እኳ ክንዲ ጎይትኦም እዩ ነይሩ። እሱ ደኣ ጎነ ግብሪ ኣብል እምበር፣ ኣቦይ ኣፈወርቅን ኣቦይንሲ ዋላ ኣብ ክስታዮም፣ ኣብ ኣከዳድንኦም፣ ኣብ ኣከያይድኦም ኣሕዋት እዮም ዝመስሉ ነይሮም። ሕጂ ኣብቲ ፍቕሪ ናይ ወለድኻ ስሕበካ እዩ ንዓኻ። በቲ ፍቕሪ ናይ ወለድና ዝጸንሐ ንሕና ዓሪፍናሉ ንጎይቶም። ክገርመካ ዝኽእል፣ መጀመርያ ጎይቶም ተመሪዑስ እንዳ ኣቦ ዮሴፍ፣ እንዳ ዓለቦ እዚኣ እያ። ኣብዛ ገዛ እዚኣ የእቲናያ ሽዑ። ሕጂ ተኺላ መርዓት ኣብ ዝሓለፈ እዋን እንዳ ሓሙኣ ገዛ ኣይትኣቱን እያ። ሓንሳብ ኣይትኣቱን እያ፣ እንዳ ጎረቤት እያ ትኣቱ። ንሓደ ለይቲ። ኣብዚኣ ኣምጺእናዮ ሲ፣ ኣብዚኣ ንእዲ ነይራ፣ እዛ ትሪኣ ዘለኻ ንእዲ። ኣብዚኣ ንጎይቶም ከሎ፣ ንሕና ኣዕሩኽ ሰለስተ ዓርኪ፣ ተኽለማርያም ኣፈወርቂ፣ ተኽለማርያም ዘምንኪኤል፣ ተኸስተ ዑቕባይ ንበሃል፣ ኣብዚኣ እግሩ ደቂስና ኣብዚኣ። ሕጂ ዝኾነ ነገር ኣለካ ምሽ፣ ፋሕጠርጠር ኢሎም ለይቲሲ ባልጃ ነይራ ኣብቲ ትርኣሶም፣ ጋሮ ነይራ፣ እታ ንእዲ ጋሮ ኣላታ። ሕጂ እታ ባልጃ ወዲቓ። እዚኣ ሰበይቲ በዓልቲ ገዛ ሕጂ ብዙሕ መዕለለትና ነይራ፣ ሎሚ መዓልቲ ኣጋጣሚ ኮይኑ ግን ክሳብ ኮይና። ሕጂ ተቐቢላ። ሕጂ ብዙሕ ሻጥ ኮይናስ እንታይ ደኣ እዩ ኢላትና። ንሕና ጎይቶም እዩ ጽዲፍዋ። ፋሕጠርጠር ክብል። ንሕና እንታይ ኢልና? ድሙ፣ ዱም፣ ዱም ኢልና ንሕና ክንሽፍን ናይ ኣዕሩኽ ነገር። ስጋብ እዚ ኣሕሊፍና። ክልተ ቅነ ኸዓ፣ ክልተ ቅነ ኣብ እግሪ ኣብዚኣ ደቂሽና፣ ክልተ ወርሒ ኣብዛ እግሪ ደቂሽና ሓፂንናያ። ኣብ ሳልስቲ ዲብ ራብዕቲ፣ ኣብ ሳልስቲ ዲብ ራብዕቲ ካብዚኣ ሒዝናዮ ከተማ ኸድና። ላም ከዓ ንኸትራ ጨሪ። ከተማ ኸድና ኣስኢልናዮ። ናይ ኣርባዓን ገለን ዕድመ ኣይትሙተኒ እታ ሒሙኡ ሞይታቶ፣ ናይ ኣርባዓን ገለን ዕድመ ንሕና ጎይቶም ዝተሓፀነሉ ትማል ነቲ ወዲ ሂበ ኣነ ስእሊ። ናይ ኣርባዓን ገለን ዕድመ ዝገበረ። ሕጂ ስጋብ ከምዚ ስለ ዝፀንሓና ፍቕሪ፣ ሕጂ እውን ስጋብ ሕጂ ከመልና ኣለና። ስጋብ እዛ ሰዓት እዚኣ ብምንም ተኣምር ዓርከይ እንተደይ ኮይኑ ዋላ ሓንቲ ክንዲዚኣ ዝረኽበልና ሰብ የለን። ስለዚ እቲ ዕርክነት ናይ ወለድና ዝፀንሐ፣ ናይቶም ወለዲ ዝፀንሐ እዩ። ኣቦታትናን ኣዴታትናን ፅቡቕ ፍቕሪ ስለ ዝፀንሖም ኣባና ኣስጊርና ኣለና። ሕጂ ከማን ዳርጋ ኣብ ውላድና እውን ኣለዉ። ኣብ ውላድና እውን ወሪሹ ኣሎ። ብሓቂ ከምቲ ናህና። ዕርክነት ቀደምን ሕጅን ከመይ? ፍልልይ ኣለዎ ዶ? እሞ ሕጂ ደኣ እሞ ደይ ፈርካሽ። ናይ ሕጂ ደኣ ዕርክነት ድዩ? ብሽንቲ እንጭዋ ተነጥቀ መንደቕሲ ድሙ ንቁ ከሎ ፈርስ። ዕርክነት ሎሚ ደኣ እንታይ ዋጋ ኣለዎ ድዩ? ሎሚ ዓርከይ ይብለካ፣ ጽባሕ ጸላኢ ይብለካ። ናይ ከምኡ ኣይኮነን። ሓንሳብ ዕርክነት ዓሪኽካ፣ እንድሕር ዓርከተይ ኢልካ ጠጠው ኢልካ ዓሪኽካሉ፣ ስጋዕ መጨረሻ። ዝተባሃልካ ተባሃል፣ ሰብ ኢኻ፣ ክትጓናፈጥ ትኽእል ኢኻ፣ ክትብል ትኽእል ኢኻ፣ ግን እቲ ዕርክነትካ ግን ኣብ ቦትኡ ኣሎ። ሕጂ ብኸምኡ መሰረት ስጋብ ሕጂ እምበር ናይ ሎሚ እንታይ ዕርክነት ኣለዎ ሎሚ? ክንደይ ገይሩ ካብ ድምርዖ ጎይቶም? 42፣ 43። 43። እወ። ቅድሚኡ ትሒዙ እዩ ከዓ እዚ ዕርክነትኩም ማለት እዩ። እወ፣ እወ። ካብ ንኣሽቱ። ቅድሚኡ ሒዙ፣ እወ። ተጎራፊጥኩም ትፈልጡ ዶ? ኣይንጓናፈጥን ኢና። ዋላ ናይ ኣፍ እንተተዘራረብና፣ ሕጂ እሱ ሕይል ኢሉ እንድዩ፣ ጻረፈና። ሕጂ ከማን ገርመካ፣ ኣብ ገዛ መጺኡሲ፣ ኣብቲ ቅድሚ ደቀይን ሰበይተይን በዚ ክንጽንጸን ጸኒሑ። ክንጽንጸን ጸኒሑ። ሕጂ ናይ ጎይትኦም ምቁር እዩ። ደንጒኻ ኢሉ ድዩ? እወ፣ ደንጒኻ። ስለምንታይ ነጊረካ እንድየ፣ ስለምንታይ ደንጒኻ ኢሉ ክንጽንጸን ጸኒሑ። ክስሕቃ ጸኒሑ እተን ቆልዓ ሰበይቲ። ሕጂ ናይ ጎይትኦም ምቁር እዩ። ዋላ ሓንቲ፣ ዋላ ተተጻረፈካ ጎይትኦም ጸገም ዘለዎ ኣይኮነን። ኣይውዕል ኣይሓድርን እዩ። እንተልካዮ እስኻ ከኣኒ፣ እሱ ኸኣ ኣይቅየምን እዩ። ሕጂ ስለዚ ብኸምዚ ኢና ኢና ንነብር። ኣብ ስድራ ቤትና እውን ኣብተን ሓዳርና እውን ጽቡቕ በቲ ንሕና ዘበገስናዮን ዝጸናሕናዮ ዕርክነት፣ እሰን እውን ልክዕ ብኸምኡ ኸዳ። ኣብ ምሕዝነት ኣብ ምሕዝነት ኸዳ። ብጽቡቕ ብኸምዚ ኢና ንነብር። እዚ እናልካ ተኽለማርያም ኣፈወርቂ ዝበሃል እዚ ምሳና ዘሎ ሳልሳይኩም። ሳልሳይና እዩ። እቲ ራብዓይና እኳ ኣብ ከተማ ስለ ዝቕመጥ እምበር፣ መርኤናካ ስጋብ ሕጂ ዓርከይ እንዳተባሃልና፣ ድላይና እንዳተዘራረብና፣ ቃሕ ደልና ንዘራረብና ንነብር። ናብራኹም ኣብ ምንታይ እዩ ዝምርኮስ? ኣብ ማሕረስ። ኩላትኩም ሓረስቶት ኢኹም? ሓረስቶት ኢና። ዋ፣ ጥቓ ኣስመራ እንዲኹም ውፅእ ዶ ትብሉ? እዞ ንጎ ንጎ ስዳ፣ ብፍላይ ማይ ጽምእ ተኢልና፣ ነስመራ ገጽና። ተወሳኺ ኣለና። ሕጂ ከምዚ ትብሎ ኣቦታትና ብሩኻት እዮም። ላም ከቲርና ኣብ ብዕቑባይ ጥሪት ነይሩ። ነታ ላምሲ ኣብዚ ኣሎ ጨርሒ ዝበሃል መሬት ጸዓዘጋ ከቲሮም ሓሊቦም ሓሊቦም ነምጻ። ደይናትኩም ላም? ናቶም እንዳ ብዕቑባይ። ኣሃ፣ ናቶም። ናይ እንዳ ዓለቦይ እንድያ። እወ። መን እዩ ደሓልባ? ከቲሮም፣ ነልካ ተኽለማርያም ተኸሰን። ገዛ ከይኣተዋ ከሎ። ኣሃ። ሓሊቦም እንታይ ገብሮ? ኣምጽዎ ኣብ ገዛ። ጸባ ንመርዓውቲ እኮ እንዳተሓጸብና ከሎ። ንመርዓውቲ? እወ። ስድራ ከይፈለጡ ድዩ? ዋ፣ ኣበይ ክፈልጡ? ኣብ መንገዲ እንድየን። ኣብ መገዲ ተኸትርወን ኣለዎ ማለት እዩ። ከምዚ ትልሕኾን፣ ምልሓኹ በሃል እሱ። ምልሓኹ። እወ። እስኻ ኸኣ ትሰቲ ኣብዚ እንዳተሓጸንካ። ወይለይ፣ ከመይ ደኣ? ሃየ ዝዓርኪ ኣይትሕመቕ እንዳልካ እምበሪ። ኧረ፣ እወ። ኣበይ ኣሎ ሳልሳይኩም? እዚ ተኽለማርያም መን እዩ ኣፈወርቂ። ስም? ኣነ ተኽለማርያም መን እዩ? ተኽለማርያም ኣፈወርቂ። ተኽለማርያም ኣፈወርቂ፣ እዞም ኣዕሩኽትኻ እስኻ ዶ ትዝሕል ዋላ እሶም ውዑይ ይብሉ? እወ፣ ንሕና እሳት እኳ ጎይትኦም እንዳይውዒ እምበሪ፣ እዚ ክልቲኦም ኣያታተይ እንድዮም። ወለ ክልቲኦም መርሑኻ እዮም? እወ፣ መርሑኒ እዮም። እዚ ማእኸላይ እዩ። ካብኡ ኸዓ ኣነ ውዒ። እዚ ግን ንኹሉ ጸዋር እዩ። ተኸስተ ዕቑባይ፣ እወ፣ ተኸስተ ዕቑባይ ጸዋሪ ለባም እዩ። ብትምህርቲ ተኾይኑ ኸዓ ጎይቶም ዮሴፍካ ዝለዓለ እዩ። ዘመሓድርኒ፣ ደካየኒ፣ ደማኸርኒ ከማን። ርእሲ ኣለዎ። ብውዓይ ግን እሱ ብርቱዕ ጎይቶም። እዚ ግን ንኹላና ጼርና ዝኸይድ ተኸስተ ዕቑባይ ጥራይ እዩ። ርእሲ ኣለዎ ኢልኩሞ ንጎይቶም? ማራ ርእሲ ኣለዎ፣ ርእሲ ተለኻኸ። ዘይፍንቀል ዘይበል ርእሲ እምበር። ግን እታ ርእሱ ንእሽተይ እያ ትመስል። እወ፣ ኣምላኽ ሂብዎ፣ ከባብ ኮላስ ኣብታ ከባብ ከ ኣስፊርሉ። ኧረ፣ ኧረ። ድሕሪ ኩሎም ዲኻ ተመሪዕኻ? ኣነ ድሕሪ ኩሎም እየ። እወ። ድሕሪ ኩሎም እየ ተመሪዐ። ቀዳማይ ጎይቶም ዮሴፍ እንድዩ፣ ብድሕሪኡ ኸዓ ተኸስተ ሓወይ ተመሪዑ። ኣነ ብድሕሪኦም እየ ተመሪዐ። ክንምዕሮ ከለና ብጣዕሚ ናይ ጎይቶም እዚ ዘይበሃል ጭርቃኒ ጸወታን እዩ ሓሊፉ። ልክዕ ክንምርዖ ከለና ክልተ ቀነ ሙሉእ 12 መዓልቲ ንቐኒ። ካብኡ ንዓርኪ መርዓት መሊሽና ኣብ ክልተ ወርሒ ኩሕላን ጽላላን ጌርና ገገዛና ንኸይድ ኣብ ክልተ ወርሒ። ደርሆኡ ኸዓ ልክዕ ሰለስተ ኣዕሩግ ከዓ ደደርሆና ኸዓ ነምፅኣሉ። ኣስመራ እናኸድና ኸዓ ፅላልናን ኩሕልናን ክንገዝእ ኸዓ ሜስና ጠረው ኣቢልና ብእግርና ኢና ሽዑ ነርና። ጠላምና ሃራምባና ጌርና ንኸይድ ነርና። ከምዚ ሕጂ ኮንጎ ይገበርና፣ ሕቱም ሳኒ ረኸብና። ስለዚ ከምዚ ኢልና ንሓልፎ ነርና። እዛ ጋዝ ኣብዚ ከምዚ ኣብቲ ኣብ ጓሮ ዓንተይ ዘላ ተኸስተ ሓወይ ኣብ ጓሮ እያ ትቕመጥ ነይራ። ትኪ ይቐትለና፣ ገለ ይቐትለና ነይሩ። ሽዑ እኳ ብዙሕ ጸባ ኣይነበረን፣ ናብ ዕቑባይ ዘን ዝብለካ ጸንሐ እዩ ነይረን፣ ሕልፍ ሕልፍ ኢልካ እምበር፣ ሓደ ኣድጊ፣ ሓደ ብዕራይ ነይሮም፣ መዓል እንዳ ኣቦ ዮሴፍ፣ መዓል እንዳ ኣቦ ኣፈርቅሲ። እዚ ከምዚ ኢልና ሓሊፍናዮ ንእስነት። ንእስነት ጽቡቕ ነይሩ ሽዑ። ሕጂ ተዛሪብካ ኣይትገድፎን፣ ሎሚ ደኣ ከም ዝተኸስተ ሓወይ ዘለ ደኣ ተዛሪብካዮም ደኣ ገዛኻ ክኩሕኩሑኻ ሓድሩ፣ ዚንጎ ክፍንቁሩኻ ሓድሩ። ናይ ቀደም ዕርክነት ደኣ ኣበይ ይርከብ? ኣበይ ይርከብ? እቲ መንእሰይ ባህሉ ምዕቃብ ውርዝይና ከመይ ነይሩ? ዋ፣ ናይ ቀደም ይበልጽ። ሎሚ ተዛሪብካዮ፣ ንተኸስተ ምስጢር ተዛሪብካዮ፣ ንዘለኣለም ይሕልፋን እዩ። ጎይቶም ተዛሪብካዮ፣ ንዘለኣለም ይሕልፋን እዩ። ሎሚ ዳ ሕጂ ከይዶም እንዳ ድኳን ትነግሮም፣ ኪድ ኢሎም በታ ባርካ፣ ዝንበር ገይሩ፣ ዝንሰሪሑ ይብሉኻ። ምስጢር ናይ ቀደም ዳበይ ይርከብ? ዋ፣ ስማዕ እስከ፣ ኣቦታትና፣ ኣቦታቶም እኽሊ ለቂሐን ኣዴታትና፣ ኣዴታቶም ኣይነጋጋረንን። ሓምለ ዝሃበኻ ወርሒ 7 ቆውዒ ምስ ኣተወ፣ ብሚስጥር፣ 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 ብሚስጥር ይመላለሳ ነይረን። ሎሚ ደኣ እሞ፣ ሎሚ ከይድካ ደኣ እሞ ንጎረ ኣብተን ሰይቲ ኩስተምበር መጺኣትና ሃብኒ ኢላ፣ ኩስተምበር መጺእኒ ኢልካ ነግሩኻ። ናይ ቀደም ሚስጥር ደኣ ኣበይ ይርከብ? ኣብ ጸወታ እንድሕር መጺና፣ ባህላዊ ጸወታ እቲ መንእሰይ ከመይ ነይሩ ብቲ ዕድሜኹም? ተዓጢቕካ ድርብሽ የለን። ተዓጢቕካ ብስርዓት ዳእሰ ይወለል እንዳልካ። ሽዑ ብቲ ደርከብናሉ ሕጂ በዓል ወዲ ገብሩስ ካብቲ ቀዳሞት እዮም። ዓርከይ እቲ ግትር ስረይ ኣስፊለ ረሲዐዮ እምበረይ ኣበይ ክርከብ ዓርኪ መሰታ ሻርባ ኣብ ክሳዱ ኣብ ኢዱ እምቡልታ ቅነ መሳቕል ትዝክሮ ዶ ሆዮ ክንውልዕ ብማዕዶ ማዕዶ ሩባ ወሪድና ማል ከነስቲ ትዝክሮ ዶ ዓርከይ ክንብል ኣስቲ። እዚ ናይ ባዕሉ ዝገብሩ ኢኻ ለንቀነ ዝሞቱ ዝሓለፉ። ቀደም ደኣ ስነ ስርዓት እምበር። ኣባ ጓይላ ወፂኡ ድሕር በተለካ ሰጥ። ናይ ሎሚ ደኣ፣ ናይ ሎሚ ኮቦሮ ብሕጊ ኢኻ ትቕበላ። ናይ ሎሚ ደኣ እሞ ጸወቶም ኣሳትያ ክለባት እኮ። ዓቢ ክሳዕስዑ ይክእሉን እዮም። ብፍላይ፣ ብፍላይ እዛ ባንድ ምስ መጸት ኩሉ ባህልና ተረሲዑ እየ ክብለካ ዝኽእል። ሕጂ ግን ኣዕሩኽተይ ሒዘ ክምህር እየ። ዋላ እዚ እውን ሕጂ ቁሩብ ፈተነታት ኣለዎ እንዶ። ኣቦኡ ነዚ ኣበሎ ሃብታብ ሃራም ኮበሮ፣ ሃራም እምቡልታ እዩ ነይሩ። ስጋዕ ትማል፣ ትማሊ ዓመት ገይሩ ካብ ዝመውት። በዓል ኣቦ ዕቑባይ ክስዕስዑ ከሎ፣ በዓል ኣቦ ኣፈወርቂ ኪዳነ፣ ቅነ መሳቕል፣ ክላ፣ ወጋሕ ትበል ለይቲ። እዚ ሓሊፉ። ሕጂ ግን ንኽንትክኦ ተስፋ ገብር። ንስኻ ሕጂ ኣብዚ ናይ ኤክስፖ ተርኢ ነርካ፣ ኣብዚ ፈስቲቫላት። እወ። ንመን ወኪልካ ኢኻ ትኸይድ ነርካ? ኣነ ናይ ዞባ ማእከል ወኪል እየ ዝኸይድ። ብፍላይ ተወሰጥ ኮባ ወሲደ ካብ ሽዱሽተ ዞባታት። መን ሃስዮምኒ? ዞባ ደቡብ ጥራይ ክቆልብዋ መዓት እዮም። ንዖም ጥራሕ ዝፈርሐ ነይረ። ቆሊበ ሂበ ተገደፍኮ፣ ብታክሳ ተወዲያ። ኮባ ወሲደ። ሰመረ ርእሶም ኣማሕዳር ዝነበሩ ኢሉ። ኮባ ይበሃበን ኣብቲ ጣውላና ተባሂሉ ብኸምዚ ኸኣ ይዕወት ነይረ። 900 ግን ብላዕሊ ሂብኒ። ናይ ተወሰጥ። ተዋሂበ። ኣብ ከምዚታት እውን ፍተኝ። ገና ወንኻ ይዝሓለ እንደሎ? ገና። ክሳብ ሕጂ። ሕጂ እኳ እንዲ ደሓን መቸም ኣለኹ። ዋ፣ ገና ንእሽተይ ኢኻ ትመስል። ኣንስቲ ኣሪገናና። እዋ። እዋ። ኣንስቲ ስዋ ኣርጋ። ስራሕ ብርትዐን። በርከነ ግዳም ሓደሬት ያለን። ኣብ ህንጻ ኣሎ። ኣብ ኩሉ ኣለና። እዋ። ዋላ እዚ ዓርከይ ካርፓንቴሮ እዩ። እዋ። ኩላና እኮ ኣብቲ ህንጻ እውን ንዋፈር ኢና። ሕጂ ግን እቲ ህንጻ ዘሕሊሉ ማርቴሎን ማንካናን ስኢንያ ኩሉ ዘለቕለቕ ኢሉ። እወ። እምበር ናይ መንደቕን ናይ ተነኮን ክእለት ኣለካ ማለት እዩ። ኩሉ ቡሻ ፊኒሽን ኣቢለ እየ መፅየ። ትሰርሕ ነርካ ኢኻ? እወ፣ ምስ እንዳሰገም ኮይነ። እዚ ተወሳኺ እዩ ማለት እዩ። እዋ። ሽዑ እንታይ ንገብር? ኣስመራ ክንሰርሕ ከለና፣ እዋ፣ ፍርቁ ንመስተ እዩ፣ ፍርቁ ንሽግለታ እዩ፣ ፍርቁ ንሰበይቲ። እንዳ ፋጺኻ ክትኣቱ ፍርቂ ለይቲ። መን ኢኻ ትብለካ ኣይነበረ። ሓቂ ቁም ነገር። እሞ እሱ ዶ ጽቡቕ? እቲ ናይ ቅድም ኣበይ ይረኸብ? ኣበይ እሞ ክንረኽቦ? ኣይ። ስጋኻ? ባንድ ኣትዩ ኣሎ ሕጂ። ብባንዲ እዩ ጸወታ ደሎ፣ ዋላ ከበሮ፣ ዋላ ገለ። ኣብቲ ናይ ቀደም ግን ባንዲ ዝበሃል እውን ኣይነበረን። ኣይነበረን። ኣየነዕምር። ኣነ ክነገረካ፣ ኣንቶይ ረሲዐ እንደ ምስ እምቡልታ ትኸይድ ህጂ መለኸት ከኣ ነይራ። መለኸት። መለኸት ግን ሓይሉ ኣብ ዞባ ደቡብ እዩ። ንሕና ኣይንፈልጦን ኢና። ውሕዳት እዮም ኣብዚ ነይሮም። ሕጂ እዚ ባንዲ እንድሕር መፅዩ፣ እዞም ዓበይቲ ተኹስ ንብል። ኣይሰማማዓኩምን። እኔና ይለዓለልናን እዩ። ናይ ከምዚ ህረማ ክትብሎ፣ ከምዚ ናይ ባዕሉ ትገብሮ ናይ በዓል በረኸት፣ መን ክሃርመልካ? ናይ ፍቕሪ ኮይነስ፣ ንሳተፍ ኣይንደልን እዩ። ትኽስ ትኽስ ትብሉ? ዋ፣ ትኽስ ንብልዎ እዞም ዓበይቲ። እዞም ንኣሽቱ ግን ንዑ እዮም ዝፈትዉ። ዋይ፣ ጨጉሮም ቁሚጠ ዝመስል ጌርካ እምበር። እሞ ትቐንኣሎም ዲኻ? ኖ፣ ክተርፍ ደልየ እምበር ስጃ እየ። ትቕሚጦ? እወ፣ ናይ ኣቦታትና ኣይኮነን። ኣቀማቕማና ኣይኮነን። ፋሽን እንዲ። ኖ፣ ፋሽን ዝበሃል ኣነ ኣይኣምነሉን እየ። ያታ ኣቦታተይ ክመልስ ጥራሕ ዝደሊ። ያታና ከመይ እዩ እስከ ኣቀማቕማ? ንሃና ጎተና ሚዶ ጌርካ፣ ከምዚ ሕጂ ናተይ ዳርጋ ጭጉርጉር ኢለ ለንቀኖ ፈልጥዮም። ሓንቲ ጉዳይ ኣጋጢማትኒ እምበሪ፣ በረኸት መንግስተኣብ ጨጉረይ ሚዶ ጌረ ሰቲረ ዝኸይድ ነይረ። ደቀይ ገለመለ ኩሎ በሪሐ። ንስኻ ኣይበራሕኻን? ኣነ ከምኣ ኢለ ኣለኹ። ናይ መን ደኣ ወሲዶም? እንታይ ፈሊጠ ኢልካኒ? ናይ ኣዲኦም? እወ፣ ክሳዕ ደጉራምራ እንድዮም። ኩሉ ክእል ይስተ። ናይ ኣኮታቶም ዶ ኾን? ኤይ፣ ንሳቶም እውን ደሓን ማዕረ ስለ ዝፈልጥዎም እዮም። ላ፣ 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 ላ። ስቕ ኢሎም እምበር ይመልጡ፣ እንታይ እዩ እዚ? በየን ደኣ መጺዎም? እንታይ ፈሊጠ ኢልካኒ? እምበር ኣነ ኣዋን እዮም ድመልጡ ናይ ሎም መንእሰያት። እዋይ፣ እንታይ እሞ ክንብሎም ኢና፣ እንታይ እሞ ክንብሎም? ብፍላይ ስግር ባሕሪ ስኩላ እያ ትመልጥ። ስግር ባሕሪ ዘሎ? ኣብዚ ዘለዉ ግን ልክዕ ኣቀማቕሞም ከምዚ ጌርካስ ስርዶም ዓጽወካ እኮ። ክትበኣስ ከለኻ በዚ ተሒዝካ ሰብኣይ ቤት ክትከይድ ኢኻ። ቴስታ ኣይንፈልጥን ኢና። ትሕቲ ብርኪ ርእሲ ይትህረም ካብ ልቦታትና ነይሩ። ነይሮም። እወ። ርእሲ ይህረም ነውሪ እዩ ቀደም። ዋ፣ ሽክና እንድያ ጋሕ ክትብል። ትሕቲ ብርኪ ግን በጊዕ ሓሪድካ ዲኻ፣ ገለ ጌርካ ዲኻ ትገላገል። ሞት የጋጥም። ሎሚ ግን ርእሲ ምህራም ኣላ። ኦይ፣ ናይ ሎሚ ደኣ ማዳራብ እዮም እኳ ዶ ይጥዑይ። ውግን ኢልና ኢና ንኸይድ። ውግን ኢልና ንኸይድ። ንፈርህ። ፈራህነ ዲኣ ኣትዋ። እንታይ ደኣ ክንገብር? ሕጂ ግን እንታይ ክብለካ? ኣባሓጎ ኮይንና። ደቂ ደቅና ንሓቁፍ ኣለና። እንድሕሪ ኣባሓጎ ኾንካ፣ ካብዚ ናይ ሎሚ መንእሰይ እንዳመስተ ክትእለ ኣለካ። ሕራይ እኮ። ኣይቦታኻን ኢኻ። ዋ፣ ደይ ባዕልኻ ካብላኻ እምበር ኣብቲ ገዛ። መን ከዕልል እዩካ? እብላ ካብቲ ገዛ። እምበር ደቂ ደቅና ኢና ንዕቢ ዘለና። ኣባሓጎይ እንድሕር ተባሂልካስ፣ ካብ ዝኾነ ክትእለ እዩ ዘለካ። ግን እቲ መስተ ወልፊ ኣሎ እንድዩ። ክልተ ሰለስተ ከይንሰቲ፣ እዞም ኣዕሩኽቲ ሕጂ ግድፍ ኢሎም ንኸዱ። ኣነ እስስዕ። ተጋጥመኒ ኣይነግርኒ እምበር፣ እዚ ብፍላይ ኣብ ደይ ጣውላኻ ኮፍ ኣይትበል ንዓመሳይ። ምዕደኒ እዩ። ንእሽተይ ክንሱ። እቺ ግን ግዜ ለውጠልና ጥራይ። ኣነ እዛ የታ ኣቦታተይ ክመልሳ እየ ዝደሊ እዚኣ። እንታይ ኢኻ ትምነ ሕጂ? ኣነ? እንታይ ትምነ? እንታይ ክምነ ደኣ? ሕጂ ድምነ ኣነ ዶ? ዋ ኣምላኽ ተመስገን፣ 67 ዕድመ ገይረ ኣለኹ። 3 ዓመት ተወሲኽኒ፣ ስጋዕ 70፣ ዋላ ይጽናሕ፣ ትድቅስ። 70 ደኣ፣ ዋ። ገና ንእሽተይ እንዲኻ ዘለኻ። ወዲ ሰብ እሰያ። ልዕሊ 70 መዓር ኣሎ፣ ምሕንካስ ኣሎ፣ ገለ ትመጽእ። ገና፣ ገና፣ እስኻ ደኣ 20 ብሕጂ ኣለካ። ሓመይ ሶረ 106 ገይረ መይቱ በል። ኣብ 103 ተዘክሮ ገይሮምሉ። ንድኻ ማይ፣ ንድኻ ዶ ምሃብ ሓይሽ? ኣብ መን ትምነ? እምበር 106 ርእሰይ ከይለሓሞይ ንብሎ ፈልጥዮም ዕቋስዮን ካሕሳይ። ወዲ 106 መይቱ። ዋላ ሓንቲ ከይኮነ። እምቦ ከም ናይ ሓሙኻ ደኣ ከይትወስድ? ኣይ፣ ግርም። ፍጠረለይሲ ይብልኒ። ኣይ፣ ኖ፣ ኖ። ዋላ 94 ከም ኣደይ ትማል ቤታ 94 ተኣኽለኒ። ሕጂ ኣበይታ ወርሓ ገይራ። በል ሕራይ ካብ በልካዮ ኤፍሬማ 94 ትኾነለይ በል። በቃ፣ 70 ስውሒዳ። 95 ወይለይ፣ ክሳየ ሓንሳእ። ዕድመይ። 95 ንሱ ዕድመይ። ንዝሲ ቀደም ሓደ ዓረብ ነይሩ። ኣብዚ ሹቕ ንኸይድ። ብእግርና እንዲና። 95 ንሱ። ሕጂ ሸቂጥና ኮንጎ ሓሰር ንፋይ ገለ ኢልና። ሕጂ ንዕልል። ኣዲ ጥንቁል ኣሎ ዓረብ ኢልና ኪተልናሲ ንዓይ 95 ክትገብር ኢኻ ኢልኒ። ነዚ ኸኣ ተስካሩ ክትበልዕ ኢኻ 96። ቁርብ ኣንፈት ናይ ደገ ኸኣ ክትርኢ ኢኹም ኢልና። እዛ ዓርከይ ስኳ በጺሑ መጺኡ ኣዲስ ኣበባ ደቁ ርእዩ። ኣነ ኸኣ ብህጂ ጽበ ኣለኹ እሞ፣ ስፈርያ እሞ 95 ንኹለለይ ሕራይ። 95 ነቱ። ወጻኢ ኸኣ ትኮሩ ኢኹም ኢልኩም። ከምኡ፣ እወ፣ ልክዕ ኸኣ መጺኣ እንድያ። እዚ ከምኡ ኣሎ፣ ኩላና ተበጊስና ኣለና ሕጂ። ንወጻኢ ትኮሩ ኢኹም? ኣይ፣ እወ፣ እንታይ ደኣ። ክትርእዩ ስድራ ቤት? ክንርእዎ ደቅና። ደቅና። እሞ ኣብኡ ምስ ከድኩም እንታይ ክትብልዎም ኢኹም? እዋይ። እቶም ቆልዑ ምስ ባህሊ ተሓሒዝካ። እንታይ እሞ ክንብሎም ኢና? ከመይ ኢኹም ደቂ ገላይቲ፣ ከመይ ኢኹም ኤርትራውያን ብሓበራ፣ ነጻ ኣውጺኹማ ባንዴራና ኢለ ክዳቐደቕ እየ እምበር ኣብኡ ከይደ። ብዙሓት ዝፈልጦም ኣለዉ ኣብዚ ኤርፖርት እንዳሰራሕኩ ከለኹ ዝኸዱ። ብወዲ ፈልፈለ ከኣ ድጽዋዕ። ወዲ ፈልፈለ። እወ። ኣቦይ ዮሴፍ ፈልፈለ ከሎ ብወዲ ፈልፈለ። ብናይ ኣባሓጎኻ? ጓለይ ኣብዚ እንዳ ሰገን ትሰርሕ ኣላ፣ ጓል ፈልፈለ ትበሃል። እታ ሽም ምቅርቲ እያ። እወ፣ ሕጂ እሳ ይደሊ ጋዜጣ ከውፅእ ዶ እንዳተወራረሰት ከይዳትና ኢለ። ዮሴፍ ተሪፉ። ብሓቂ ሰታየ፣ ዕላለኛ፣ ተፃወታይ። ጓይላ ምስ ኣተኹ ኣይወፃን እየ። ኖብልካ እሶም ፈልጡ ኣዕሩኽተይ። ተውግሓ። ወጋሕ ትበል ለይቲ። ኣብ ዓዲ ድዩ ዋላ ኣብ ኩሉ? ኣብ ዝኸድኩዎ። ኣብዚ ዘመናዊ ክትኸይድ ዲኻ? እምቡልታ ሒዝና ምስዞም መታሃርምተይ ሞይቶምን እምበሪ መርዓ ብሰልዲ እዮም ዝዕድሙና። ስልመ ጌርና። ሴፍ እውን ደበላ ከዓ ክእለ። ሕጂ እታ ሴፍ ትማል ከምፃ ኢለ ካብ ሓዛ ሓሰ ረሲዐ እያ። እቲ እንዳ ዘማይ ተቐሚጣ። እምበር ትድብል እያ። ከመይ ኢላ? ስልመ ገይረ ዋርዋር ኣብላ እምበር ውንጮ ከምዚ ገይረ። ኩሉ ተሸሊምካ ትስዕስዕ ኢኻ። እወ፣ ስልመይ ገይረ። ምስዞም ኣዕሩኽተይ ዝብለካ ግን ኣያታተይ እንድዮም። ኣብ ዝኾነ ካብ ደገ ዝመፁ ወስዱና፣ ከፍሉና ሰልዲ። ኣብ ከምዚ እውን እዋስኣ ነይረ። ምስ ሃፍቱ ማርያም ግደ፣ ምስ ሓደራ ተኸለ። ኣቶም መሃኳ ኣለዉ፣ ሕጂ ኣሪጎም የለዉ፣ እንዳ ቀሺ ሰንበሪ፣ ኣብዚ ንፎርማሊቲ ምፅ ተልኮም ደኺሙ። እምበር ኣብ ከምዚ እዋስኣ እየ። ኩሉ ንደገ ደይከደ የለን ባህለይ። ሕጂ ወፃኢ ክትከይድ ኢኻ ትሓስብ ዘለኻ መስለኒ፣ ደቅኻ ክትርኢ። እወ፣ ዝበፅሕ ትንፋስ ሃበና እምበር ይብሉና ኣለዉ። ምፃእ ድዮም ድብሉኻ ዘለዉ? ምፃእ ድብሉኻ? እወ፣ ኣነ ስባ ይደሊ ንስኹም ምፁኒ፣ ኣብዚ ከመርዐኩም እየ ድብሎም። እሶም ከዓ ምፃና ብሉኻ? እወ፣ ምፃና ብሉኒ ኣለዉ። ሕጂ ግን እስኻ ናይ ባህሊ ትፈቱ ኢኻ? እወ፣ ደሓን ከምዚ ድሪኦ ኣብዚ በዓል ጀርመን ኣለዉ እንድዮም። ባንዲ ገይሮም እቲ ናይ ቀደም ህራም ዝገብሩ እውን ኣለዉ። ከምዚ ዓበይቲ ኣቦታት ክኸዱ ከለዉ፣ ኣደይ ከይዳ ነይራስ ከምዚ ሪኤ ትብለኒ። ሓወቦይ ከዓ ከይዱ ነይሩ ባህላ ፈልፈለ፣ ከምዚ ርኢና ይብሉኒ። ኣለዉ እኮ ናይ ዓበይቲ ዝሃርሙ። ካብቶም ቀዳሞት ምሳና ተዋሳእቲ ዝነበሩ። ንስኻ እግሪ መገድኻ ሕጂ እምቡልታ ክትማላእ ዲኻ ዋላ? ናበይ ንንዮ? ዋይ፣ ምስ መን ኮይኖም መኻርም ጸንሑ ዶ? ክድቁሱ። እቲ ባህልኻስ መርኣኻዮም ዶ? ክማላእ ክእል እየ። እወ። ኣብኡ ዝፃወቱ ናይ ስእኒ? ኣይስእኒ። እወ፣ ኣለውኒ እንዶ ሕጂ። ሰብ ጣላ ኣለዉ። ዓዲ ቆንፁ እውን ነይሮም፣ ኩሎም ኣሪጎም። ፃዕዳ ዘጋ ነይሮም፣ ፃዕዳ ክርስትያን ነይሮም፣ የለውን ኩሎም። ክቡራትን ክቡራንን ተኸታተልትና፣ ቀዳማይ ክፋል ትሕዝቶ ናይዚ ፍሉይ መደብ ኣብ ባህሊ ዝተሓሓዝ ኣብ ዓዲ ሙሳ ዘካየድናዮ ኣብዚ ፈጺምና ኣለና። ካልኣይ ክፋሉ ካልእ ግዜ ከነቕርበልኩም ኢና። ሰላም።